ንሕና ቀዳማይ ነገር ፍጡራት ኢና። ፈጢሩና ዘሎ ድማ ረብል ዓለሚን እዩ። ፈጣሪ ከም ዘሎ ንኣምን ኢና። እዚ ቀንዲ ቀዳማይ። ካልኣይ፣ ንሕና ከም እስላም ሕጂ ረብል ዓለሚን ሓደ ከም ምዃኑ፣ ወሰይድና መሓመድ ሰለላሁ ዐለይሂ ወሰለም ነቢ ከም ምዃኑ፣ ስለዚ እንታይ ንብል ንሕና? ላኢላሃ ኢለላህ መሓመድ ረሱሉላህ። ነዛ ቃል እዚኣ መሻይኽና፣ ነዛ ቃል እዚኣ ብዘይምርዳእ ካብ ክንደይ ነገር ነብል ኣለና፣ ነጥፍእ ኣለና። ኣነ ላኢላሃ ኢለላህ መሓመድ ረሱሉላህ ክብል ከለኹ፣ ብሓጺሩ ሓደ ረብል ዓለሚን ብሓቂ መግዛእቲ ከም ዝግብኦ ይምስክር ኣለኹ። ወሰይድና መሓመድ ዓለይሂ ሰላቱ ሰላም ማኒ ካብ ረብል ዓለሚን ተላኢኾም እቲ ትእዛዝ ዝህቡና ዘለዉ ክፍጸም ከም ዘለዎ እዚ ደረጋግጽ ተኣሽሙ እዩ።